ጨብጨብ እግርና ጠብጠብ ዙሪ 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 አእዳውና ዓይንና ሰንብት ዙሪ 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 አእዳውና ዓይንና ሰንብት ዙሪ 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 አእዳውና ሕጂ ኸ ቀልጥፍና እስኪ ንዘምር እግርና ጠብጠብ ዙሪ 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 አእዳውና ኢድና ንላዕሊ ደዋይ ንበል ኩሉ ጊዜ ንተሓጎስ ኢድና ጨብጨብ እግርና ጠብጠብ ዙሪ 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 አእዳውና ኢድና ጨብጨብ እግርና ጠብጠብ ዙሪ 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 አእዳውና ዓይንና ሰንብት ዙሪ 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 አእዳውና ዓይንና ሰንብት ዙሪ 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 አእዳውና ደቅኹም ባህሎምን መንነቶምን ዝፈልጡሉ ምስ ክብርታትን ስነ ምግባርን ህዝቦም ዝራኸብሉ መሃርን ኣዘናግዕን ዘመናዊ መደብ ክትረኽቡ ብፅሑና ናብ በለስ ቡቡ ሼር ላይክ ሰብስክራይብ ብምግባር ቤተሰብ በለስ ቡቡ ክትኾኑ ብኽብሪ ንዕድም